ተሓሳሰቢ እዛ ቪድዮ ንመንነትካ ብዓሚቕ እትድስስ ስለዝኾነት መሪር ሓቂ ንምስማዕ ድሉው እንተዘኾንካ ሕጆ ቆርጾ ሓደ ሕቶ ክሓተካ ንስኻ ጓል ኣንስተይቲ ብኽብሪ ትጥምተካን እትምክሓልካን ስድራኻ ይዕሮትካ ዝቆርዑልካ ሰብኣይ ዲኻ ወይስ ሰባት ብውሽጦም ዝንዑኻን ኣታ ዝወዲ ዓሻ ኢባ ዝብሉኻ? በዚ ሕቶይ ኣይትገረም መልሲ ንምሃብ እውን ኣይትቀዳደም። ምክንያቱ ኣብ መንጎ በሊሕ ሰብኣይን ዓሻ ሰብኣይን ዘሎ ኣፈላላይ መብዛሕትኡ ሰብ ከም ዝመስሉ ኣብ ናይ ትምህርቲ ደረጃ ወይ ኣብ ጅባኻ ዘሎ ገንዘብ ኣይኮነን። ሓደ ወዲ ዓሻ እዩ ተባሂሉ ክፅዋዕ ከሎ እቲ ሽግር ኣብ ኣእምሩ ዘይኮነስ ኣብቲ መዓልታዊ ምስ ሰባትን ምስ ደቂ ኣንስትዮን ዘለዎ ባህሪ እዩ። ስለምንታይ እዮም ሰባት ንገሊኦም ኣወዳት ጥራሕ ኣኽቢሮም ሰምዕዎም ንዓሻ ወዲ ግን ብንዕቐት ዝርእዎን እዝኒ ዝኸልእዎን? ኣብዛ ቪድዮ ኩሎም ሰባት ብፍላይ ንሕና ደቂ ኣንስትዮ ብውሽጥና እዚ ወዲ ዓሻ ኢባ ክንብል ዝገብሩና 5 ወሰንቲ ነጥብታት ክነግረካ እየ። ብሕልፊ እታ ቁፅሪ 4 ኩሉ ሰብኣይ ዝብል ክፈልጣ ዘለዎ ካብ ሰባት ክብሪ ክረክብ ዝደሊ ድማ ብፍጹም ክዝንጋዓ ዘይብሉ ወሳኒት ምስጢር እያ። ስለዝኾነ ክሳብ መወዳእታ እዛ ቪድዮ ምሳይ ፅናሕ። ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሰናደልኩም ድማ ኣነ ሓፍትኩም ሊድያ እየ። ነዚ ቻናል ሓደሽ እንተኮይንኩም ሰብስክራይብ ገሩ። ቀዳማይ ኩሉ ይፈልጥ እየ ዝብል ትዕቢት። ኣብ ዓለም ካብ ኩሉ ዝኸበደ ጾር እቲ ኩሉ ፈልጥ እየ ዝብል ባዶ ትዕቢት እዩ። እዚ ጾር እዚ ንብልሒ ይቐብሮ፣ ንዕቤት ይዓግቶ፣ ንሰብ ድማ ኣብ ውሽጢ ዓንኪል ድንቁርና ይሕድሮ። ዓሻ ሰብኣይ ንርእሱ ከም ጎደሎ ዘይብሉ ናይ ፍልጠት ውቅያኖስ ገይሩ ይፅዋዕ። ኣብ ዝኾነ ዕላል ኣብ ዝኾነ ዓውዲ ይኹን ፖለቲካ ስለ ፍልጠት ወይ ማሕበራዊ ህይወት ንሱ ዘይፈልጦ ነገር ከም ዘየለ ንምርኣይ ይቃለስ። ብሓቂ ዶ ኩሉ ይፈልጥ እዩ? ኣይፋሉን። ንሱ ንፍልጠት ከም መሳርሒ ዕቤት ዘይኮነስ ከም መዋልታ ንምክልኻል ይጥቀመሉ። ንሱ እፈልጦ ክብል ከሎ ተወሳኺ ነገር ኣይትንገሩኒ፣ ድኽመተይ ከይትረኽቡ ማዕፁ ይዓፅሎ። ንዓሻ ሰብኣይ ምኽሪ ምቕባል ማለት ምንብርኻኽ ማለት እዩ። ሓደ ሰብ ሓድሽ ሓሳብ ወይ መእረምታ ክህብ ከሎ ከም ደገፍ ዘይኮነስ ከም ንቃት እዩ ዝርኦም። ኣነ ቀደም ሓሊፉ እየ ዝብል ቃል ናይቶም ብውሽጦም ዘይተኣማሙን ሰባት ቋሚ መዝሙር እዩ። ክሰምዕ ኣይኽእልን እዩ። ምክንያቱ ኣእምሩኡ ብናይ ገዛእ ርእሱ ድምፂ ጥራይ ዝመልአ ስለ ዝኾነ። ፍልጠት ኣብቲ ክፉት ዝኾነ ኣእምሮ ጥራይ ኣተኣቱ። እቲ ኩሉ ፈልጥ እየ ዝብል ሰብ ግን ማዕፅኡ ካብ ውሽጢ ስለ ዝዓፅኡ ጥበብ ኣብ ደገ ፀኒሓ እያ ትምለስ። ሓቀኛ ብልሒ ካብ ኣነ ኩሉ ፈልጥ እየ ካብ ዝብል ትዕቢት ነፃ ምዃን እዩ። በሊሕ ሰብኣይ ፍልጠት ከም ሰማይ መወዳእታ ከም ዘይብሉ ይፈልጥ። ስለዚ ድማ እዩ ካብ ምሁራት ጥራይ ዘይኮነ ካብ ህፃናት እውን ክመሃር ድሉው ዝኸውን። ንሱ ምስማዕ ካብ ምዝራብ ንላዕሊ ጥበብ የምፅእ ኢሉ ይኣምን። ክዛረብ ካብ ዝውዕል ክሰምዕ ይመርፅ። ምክንያቱ ክትዛረብ ከለኻ እቲ ቀደም ትፈልጦ ጥራይ ኢኻ ትደግም፣ ክትሰምዕ ከለኻ ግን ሓድሽ ነገር ትመሃር። ኣስተውዕል፣ እቲ ዝዓበየ ዕንቅፋት ፍልጠት ድንቁርና ዘይኮነስ እቲ ኩሉ ዝፈለጠ ዝመስሎ ትዕቢት እዩ። ማዕፆኻ ኣይትዕፀዎ፣ ዓለም መምህር እያ። ስለ ዝኾነ ድማ ንስኻ ኩሉ ግዜ ተምሃራ ይኹን። ካልኣይ መትከል ዘይምህላው። ንኩሉ ሰብ ክሕጉስ ዝፍትን ሰብኣይ መንነቱ የጥፍእ ዝብል ኣባህላ ኣሎ። እዚ ዓሚቕ ፍልስፍናዊ ትርጉም ዘለዎ እዩ። ንኣብነት ንመንነት ደቂ ሰባት ከም ሓደ ህንፃ እንተወሲድናዮ መትከል ማለት እቲ መሰረት ወይ ቤዝ ናይቲ ህንፃ እዩ ዝውክል። ንፋስ ዝጭበጥ ኣካል የብሉን፣ ናብቲ ዝተደፍኦ ጥራይ እዩ ዝነፍስ። ሰባት ንመትከል ዘይብሉ ሰብኣይ ከም ፅኑዕ ሰብ ዘይኮነስ ከም መሳርሒ ወይ ከም መመላእታት ጥራይ እዮም ዝርእይዎ። ሱር ዘይብሉኦም ብንእሽቶ ነፋስ ከም ዝወድቕ መትከል ዘይብሉ ሰብኣይ እውን ብንእሽቶ ነቐፊታ እዩ ዝርዕድን ዝፈርሕን። ሓደ ሰብኣይ ንኩሉ ሰብ ንክሕጉዝ ምስ ዝፍትንን ንዝሓተቶ ኩሉ እወ ክብል ከሎ ንውሽጣዊ ድሌቱን ክብርታቱን ኣይፋል ይብሎምሎ ማለት እዩ። ከምዚ ዓይነት ሰብኣይ ህይወቱ ኩሉ ግዜ ኣብ ኢድ ሰባት እያ ዘላ። ሰባት ከመግስዎ ከለዉ ይሕጎስ፣ ክነቕፍዎ ከለዉ ድማ ናብ ዓሚቕ ጓሂ እዩ ዝኣቲ። እዚ ማለት ናይ ገዛእ ርእሱ ቁልፊ የብሉን። ሰብ ክድግፎ ከሎ ጥራይ እዩ ትባዕት ዝረክብ። ንኩሉ ሰብ ክሕጉስ ዝፍትን ሰብኣይ በይነይ ከይተርፍ ዝብል ስጋት ስለ ዘለዎ ትብዓቱ ካብ በዝሒ ደገፍቲ እዩ ዝምንጩ። እዚ ግን ትብዓት ዘይኮነስ ስነ ልቦናዊ ፅጋዕተኛነት እዩ። እቲ ዝገርም ነገር ግን ንኩሉ ሰብ ክሕጉስ ዝፅዕር ሰብ ኣብ መወዳእታ ኩሉ ሰብ እዩ ዘይኽብሮ። ሰባት ነቲ ፅኑዕ መትከል ዘለዎ ኣይፋል ምባል ዝኽእልን ንባዕሉ ዘኽብርን ሰብ እዮም ዝያዳ ክብሪ ዘለዎ። ኣይፋል ምባል ምኽኣል ንሰባት ዝፀልኦም ኢኻ ማለት ዘይኮነስ ንርእስኻ ተኸብር ኢኻ ማለት እዩ። መትከል ዘለዎ ሰብኣይ ምዃን ማለት ሰባት መንነተይ ኣጥፊአ ካብ ዝፈትውኒ መንነተይ ሒዘ እንተፀልኡኒ ሓይሽ ዝብል መምርሒ መሓዝ እዩ። ስለዚ ክቡር ሓው
متكل محاز مالت نوفت أو ناتزنت خم إواج مالت لزخونة متكل زلو سبع يكون سالساي سمعيته بسلت زي بلو سمعيته بسلت زي بلو سبعي أمونغو سمعيتن تكبر نزلو رحقات أزيو تصبيبيو حاساو كيم مزنة سعبينو كي جمجمة نزا حاسبو كل يزارب كي كان زبب قطع تزاربهم قالت نسبات يقولوا دحريقن سلام تايكم إلي لدما يتعس بسلت زلو سبقن قالاتو كم تيت مخانن حنساب توطين كم زي من لساس لزردع قدم مزرابو يحسبن يجنازبني عويل مزراب ناي حيل ملكتي زمسلو لب سبات بفقر كمارق سلازي يخل بعوعوتا بمفرح يزفتن حدثا حسابو موياوي وير تعاون تقوينو عو قبل ايولينيو نعشا سبايقن سق مبال مالت تسعيرخا ويز بحالتي إنكا كم مالتي زوطرو سق مبال مخال برت ناي كزارسخا وتصر زحتت عابي عوتيو أما آخر قطع سق مبال دما نخونتات كابنا بزبقات درجة مبزح يدحنويو سمعيته بسر زلو وسب معاسك زارب كم زلو تراي زي كونس معاسق كبر خم زلوون يفلتيو سق مبال نبعلو حاد عابي ملأختيو سمعيته بسر زي بلو سباي أب كنت أب تتساقم زتوكر أب تماني فالت زبل ودد رزاتي نعشا سباي تقاقي وي إش مبال موت خوين يسمعو نسو كل جزي قنعن تغكلني يلو سلاز حسب مسمع مع مالت نعو من برخاخيو سمعيته بسلت لك مالت جيغا هام إمان مالتيو إشي وي تقاقي مبال نايسن البونا لعلنات ملكتيو سبات كسمع معو خلو قلتي أم تعويته مالو مالتيو إش زي بلقن نبينك عوات سلاز دالي أم موداتا نبينو تنتسيلي يسترف سبأي كبهال خلو حيلو أب جوارتاتو وي أب ملحاسو زي كونس أب تنقز أرسو زقبرو سمعيتا قوتصرو يزلو سلازي سمعيتاو بسلت مالت مستوعل مالتيو زستوعل سبأي نبعلو قوينو نسرو يربح نمحبر سو دما كم أبنتي خون سلازي كبرحاو سمعيتاو بسلت نختونن أب رسخا كتسرح لكا مغنياتو نسيو نايسو سبأي زقبركا رابعي إيغو كاب كونفيدنس كفل زي خيل أب هيوتها كلتا عين سباتي قطمو خايو اتقدمي ناب كفل مسأتوا كل سبقات حتبيلو بمرأي نسو طرح كسمع زدليو نسو عبي كمثل نخالوت كان أسلوه اتقالاي قد نسو نتمتزق كل سب برهان يرأيو نسو سلازل طرح كل سب حيل يركب بوز حسب ازون كلتا سبات رئيسة أمان نزلو من مسلمي قن اتحاكي اتقدمي كونفيدنس زلو كخون خلو اتخالاي قد إيغو ويتعبيتيو بوز حسب أمونغو إيغون رئيسة أمانة ويدما سلف كونفيدنس زلو فليلي أي فلتن عشا سباي نبلو إيغو زعبلو لو سيبي إيغو مالت بحاتيرو ناي متلال مننتيو عشا سباي وشتو بادوي سلازي اتبارنوت نغير حيل زلو نخمسل حدا مسرح تراي زتقام نسو دما نسبات من آسيو نسو نخعبي نسخا كتنسلكا أبقد مسب يقونا زبكا دخام خان نقالشة نعخا واردو نبعلو العل يبل عشا سباي زعب زمسلو نسبات أو واردو نتحت قطمو تمس قبرم ترحيو نمنتاي مسلوكم هم زقبر اتمغنيات حق أنيا كونفيدنس لازو يقوليو ناتو رؤسة أمانت كاوشتو زي كونس كابتي أبلع لكالو زلو نايل على وينت سمعيتي زمتزق إذا سبزي كالو سبات كعابي مسري يفرح يغنى انقفاتوني خونو نمود دار ذاكر حج دما نابت بلي حساب أيستن ملس إذا سب حق أنيا كونفيدنس اللوي حق أنيا كونفيدنس مالت مس سبات مود دار زي كونس مستت مال زنبر خاي منت خمود داري بلي حزب بحال سبعي كم زيز حسب أنا بقعد سلازلني نخالط كحق زلني بل انبر مس سبات أود دريلن نسو نبعلو كهنز كمهار كعبي يجيزي ذا طفل نسو سلازعبي ترى أيكون رئيسة أمانة تسمعو يقدس كالو سبات مسؤول علكم مصر إيو حق أني حقو سركب عرس أمنة زلو وسب ناي سبات نغيفيتا أي نوصنيو ناي سبات عبيد دما سقات أي فترة اللون مغنياتو واقو كابوشتو سلازو منجو اتفليلي أبزيو يقو مالت كبري كابسل من المانيو كونفيدنس قد نبع الخام أخباري عشا سبعي ناتو تحتو يزولو ترأي زرئي بلي سبعي قد ناتكبت حزولو رأي زتمت كبر حاو أبيوتها أينا كتخوني هاتمرد كونفيدنس ألني لخان سبات مجوكان قليليو قد بالحنة أيكونن كابزي اتزخابل نمع الخانيسها نسبات دما مسال الخوين كام حقازيو حمشاي حلافنا زي وسد حلافنا زي وسد سب كبها الخلو ناتي أبيوتو أبصرحو
ወይ ኣብ ማሕበራዊ ርክባት ክገብሮ ዝግብኦ ግቡእ ዘይማልእ ንዝገብሮ ጌጋታቱ ተኣሚኑ ዘይእረም ከምኡ እውን ሳዕብን ተግባራቱ ናብ ካልኦት ሰባት ዘላግብ ሰብ ማለት እዩ። ሓላፍነት ዘይወስድ ሰብ ንኩሉ ውድቀቱ ወይ ስንፍንኡ ዝኸውን ምክንያት ኣለዎ። ግዜ ኣይነበረንን፣ ኩነታት ኣየር ኣይጠዓመን ወዘተ ብምባል ንርእሱ ነፃ ከውፅእ ይፅዕር። ዝኾነ ፀገም ምስ ዘጋጥሞ ቀዳማይ ስጉምቱ መን ይበድልኒ ኢሉ ምድላይ እዩ። ንርእሱ ከም ግዳይ ገይሩ ብምቕራብ ንኻልኦት ተሓተት ይገብር። ናይ ገዛ ርእሱ ውሳነታት ካብ ምውሳድ ይፈርሕ። ኩሉ ግዜ ካልኦት ሰባት ክውስንሉ ወይ ክመርሕዎ ይፅበቕ። ቃል ይኣትሞ ኣይፍፅምን። ፅባሕ ክመፅእ ይብል ግን ኣይመፅን። እዚ ድማ ኣብ መንጎኡን ኣብ መንጎ ሰባትን ዘሎ እምነት ይጥፍእ። ሓደ ፀገም ምስ ተፈጠረ ኣብ ክንዲ ክፈትሖ ዝፍትን ክሳብ ዝርሳዕ ክሕባእ ወይ ክሃድም ይመርፅ። ኣብ ስድራ ቤት ወይ ፍቕራዊ ርክብ እንተሪእናዩ ድማ ሓደ ሰብ ኣብ ውሽጢ ስድራ ቤት ክገብሮ ዝግብኦ ቁጠባዊ ወይ ስምዒታዊ ደገፍ ዕሽሽ ይብሎ። ንኣብነት ሓደ ሰብኣይ ደቁ ዝበልዕዎ ወይ ዝኽደንዎ ሲኢኖም ከለው ንሱ ግን ገንዘቡ ኣብ ዘይጠቅም ነገራት ምዝንጋዕ ወይ ወልፍታት ይጥፍእ። እቲ ምክንያት ድማ ስራሕ የለን፣ መንግስቲ ኣይሓገዘንን፣ ሰበይተይ ኣይተረደእትን ይብል። ንውልቃዊ ድኽመቱ ኣብ ክንዲ ዝእርም ንኩሉ ከባቢ ይወቅስ። ካብ ሰብ ገንዘብ ተለቂኻ ኣብቲ ተስማዕማዕ ግዜ ዘይምምላስ ናይ ሓላፍነት ዘይወስድ ሰብኣይ ቀንዲ ምልክት እዩ። እቲ ዘለቆሖ ሰብ ገንዘቡ ምስ ሓተቶ እንታይ ኮንካ ኢኻ ትኹሪ ክህበካ እኮ ብምባል ነቲ ሓታቲ ከም በዳሊ ይገብሮ። ስልኩ ይዓፁ ወይ ካብቲ ዘለቆሖ ሰብ ክርሓቕ ይፅዕር። ሓላፍነት ምውሳድ ማለት ጌጋ ኣይትግበር ማለት ኣይኮነን። የግዳስ ጌጋ ምስ ገበርካ እዚ ብሰንከ ይኮይኑ ከመይ ገይረ ክእረም ይኽእል ኢልካ ምሕሳብ እዩ። ሓላፍነት ዘይወስድ ሰብኣይ ግን ህይወቱ ብኣጋጣሚታትን ብሰባትን ክትውሰን ይፈቅድ። ዕሽነት ናይ ቃላት ሕፅረት ዘይኮነስ ናይ ልቦና ሕፅረት እዩ። ሰብኣይ ድማ ብጭዋነት እምበር ዓውዓው ኣይብልን እዩ፣ ብኡኡ ኣይዕቀንን። ንሎሚ ዘደለኹልኩም መደብ እዚ ይመስል። ኣብ ዝቕፅል ቪድዮ ብኻልእ ኣገዳሲ ርእሲ ክሳብ ንራኸብ ሰላም ፅንሑ።